ከመይ ኣለኺ? እግዚኣብሔር ይመስገን። ብኸመይ ኢኺ ተጸሊኺ ሕጂ ብሽክለታ? ብሓውኺ ዲኺ? ብመሓዙትኪ ዲኺ? ከመይ ኢልካ ኣቲኽዮ? ኣብቲ መጀመርታ እኳ ብሓወይ እየ ኣትየ፣ ንሱ ስለ ዝነበረ፣ ደሓር ከኣ ዳፈተኽዎ ኣብቲ ኮርሱ ኣትየ እምበር መሓዙተይስ የብለይ። ሕጂ ከምዚ ኣቦኺ ክገልጸልና ዝጸንሐ፣ ስለምንታይ ኢኺ ወሲንኪ በለስ ክትሸጢ? እወ፣ እቲ ናይ ኮርሶ ወጻኢታትሲ ኣዝዩ ብርቱዕ እዩ። ምኽንያቱ ሳይክል ትባላሸወካ፣ ካብታ ዝተሓተ ጀሚርካ ብጎ ክሳብ እቲ ስፔር ፓርት ክትቅየረላ መዓት ስለ ተውጽእሲ፣ እቲ መጀመርታ ዝሓለፈ ኸኣ ሕጂ ክደግመሎም ስለ ዘይደለኹ፣ ባዕለይ ተበግሶ ወሲደሲ ክሕግዞም እየ ወሲነ። ሕጂ በዚ በለስ ምሻጥ እንታይ ተዓዊትኪ? እስኪ ግለጽልና። ዕጥቀይ ገይረ ላዕልን ታሕትን ማለት እዩ። ካልእ እቲ ሳይክል እውን ተዳኺማ እያ ነይራ። ከም ብሓድሽ እቲ ጎማን ገለን ቀይረ፣ ኩሉ ቀያይረላ። ሕጂ ናብቲ ንቡር ተመሊሳ ማለት እዩ እታ ሳይክል። መርሓባ። ራእይኺ ሕጂ እንታይ እዩ? ራእይኺ እንታይ እዩ ሕጂ ኣብ ብሽክለታ ዘሎ? ራእየይ ደኣ እሞ ፕሮፌሽናል ኣቢለ ስመይን ስም ሃገረይን ከጸውዕ እዩ። መርሓባ ዲያና። ናይ ብሓቂ እንድሕር ኣተኲርኩም ጠሚትኩማስ ገለ ንዲያና